كبراتن فوراتن بيتسب فري برودكشنز كمين كنيهم دحن لهم نكو عنا هذا الشانلنا دحن مصاهم كلكم دس يبلن لومي بزح تمكرونا حدار زلوا بزح عمتات اب حدار زغبرون بزعب حدار ما زمهرون كلتا بيتسبي سوعين سويتين حزلكم مزيلو من مخانهم بعلهم شمون كلالينا نعم عدل كومي انا بين ابراهيم بحال بعد بيتك شواز أبايت بحال وكنا خمسمرة تمرعنا له جزء أبسمرة ينيرو جن نورتنا أبد سبعين جميرنا بحوار كل تقولوا اللونا مشتى دك اللونا لذي يجابير بدي أتم بري قلنا له عقاب جزء نوعنا مسكنا نبرالنا أب حدار كندي كم زجوركم من كتمت صغر من أمريكا دم زجات أمكم كنتات أنت تنقرونا بتعمي به مبرني كامنو مرعو 54 عامت غيرنا زخون خوينو ناي أمريكا ما تزعنا بتخونتات أبدي سابات زنبرة بجزية درجي نمن بارو تجمع سلسلة نبرة نخنوات تجددنا قدم دك أنا سدينا ودي حسرت خلط عامة ودي شو ممتني من يوم دك أنا بينهم سدينا بهوستس دحريو بينا واتيو بينا مسوات أدمى إن حدا ورح خون بينونيو بدحريو دمى أنا واتيه دحر حمش دور حتى رخينا لابز جزيزي بزوح تعر نيرنا زوح قادل نيرنا دكنا بينهم سدينا بيننا خوينا تساعدتنا بحنسا عن حبيرنا بيت خفيفنا مالتي جزاكيرنا مالتي حكيو كم تنسخاتكم زقات أمكم قال بزح بيت السبون ويابو بينو وص عد بينات تخيل ويدك يوصو بخمو بزحلف بزح حزبي ودي عسرت غلط عامتن ودي شمونت عامتن ولاتك كتوص بين صحاب زي اللي خلو كابخا أو صحاب تسدد كمي كبير كم زخون نقوماتو أشجرين دحين إجزاء يرجع رديكم تراخيكم مستراخبكم اتي نابرا كمي كوين نابرا اب امريكا مس دقخاس كمي اقاطيوكم اب امريكا مساعتنا مو كلنا مصدقنا مش شوهات كلنا مستراخبنا بحكينا املاك مسكينا سلونتاي تواطا خا ببين كوين سيد حادث اكيد كاب حادثكم كلها يتزعبي هي من املاك شعو كابت تراخبنا العدي بوتينا نهيستن تكساشنا متينا أبزقا قرب جزيات سنحنا جابي راساليتو سراح جميلنا تي الجمرانان تي دموزنان بحكي لتحساسي بينيرو سلمتاي قدماي نقر سدتني عرفتينا كلا نقر ورقتون يا أين برنان زي تمبورال زخونة ينيرنا جزياوي بوغن سراحتو أيونا نعملنا مسقمنا خا ننبر نيرنا أتي كونتات نيتعدي نالمنا يوم مسؤول مستنا تلامة مننا كنا سلزي تجزي في كونتات كو نحشة قيدو سلمنتاي كاب كله بركاتات مسيخان لقنا تراحيم كاب السلام كا نبرخا خجم كلها زعبي سجاينير شو هالحفتي أبدي أخ أنتي موسخكي بقى وجن بتاع مخبيدينيو من جمرة جزء كلنا بتصبغ نابران نبر نيرنا بتي عدي ساعة نورنا عاوز مسمى أنا جنزل لنا يبلنا قلعو يلن زي فلتو نحن زلمتنا يسينا دموزنا بتاع موحد من مموج بتجزيتي 23 ساعتين إن نخفل نيرنا أتصابينا إن نخلو نيرنا كن حدا انتاي نيرو تابع من نيرنا نقلعو أجهم كنركبينا كم تزدلنا كونينا مبال نيرو نبينم أجوها ندابلنا ندات تتابعنا بتزنبرنا
ገንዘብ ኮነ ስራሕ እንዳተሓጎስና እንዳጻዓርና ንነብር ነርና እዚ ከኣክል ከዓ ቆልዑ ቤት ትምህርቲ ኸዱ ንሕና ውን ትምህርቲ ተድልያ ቁርብ ክትሓልፈልካ እንድሕር ኮይኑ ዝብል ስምዒት ስለ ዝረአና ምሸት ሳክሪፋይስ ጌርና ምሸት ክልቴና ተማሂርና እንዳተምሃርና እዲእናዮ ዝበለፀ ስራሕ ረኺብና ዝበለፀ ደሞዝ ረኺብና ካብኡ ንንዮ እዚ ነገር እዚ እንዳተመሓየሸ ኸይዱ እዚ ግን ክንደይ ወሲዱና መሰካ ዳንየ 5 ዓመት ንሓቂ ንኽንለምዶን ንደሓን ዝኾነ ናብራ ንኽንነብርን ክሳዕ ክንዲ ዝወሲዱልና ብጣዕሚ ዓቕሊ ነይሩና ብጣዕሚ ንፅዕር ነርና ብጣዕሚ ከዓ ንፅሊ ነርና እግዚኣብሔር ከዓ ይገደፈና ቤተሰብካ ንኣብነት ዓቕሚ ኣዳም ምስ በፃሕካ ክትምርዖ ዘልዩኻ እቲ ብድሕሪ መርዓ ክመፀካ ዘሎ ኩነታት ሓደ ምክሪ ዝህበካ ሰብ ኣይነበረን ስለዚ ኩሉ በይንኻ ኢኻ ትዋፅኦ ስለዚ ንሕና ተመርዒና ቀልጢፍና ከዓ ንኣዲስ ኣበባ ኢና ከድና ምስ ተመርዓና ኣብኡ እውን ከምቲ ኩነታቱ በቲ እዋንቲ ናብራና ድሓን ነይሩ ስለዚ ኣጀማምራና ፅቡቅ እዩ ነይሩ ድሕራይ ንኣሜሪካ ተሰይድና ምስ መፃና ግን እቲ ኩነታት ቁሩብ ለውጥ እናበለ ኸይዱ ለውጡ እንታይ እዩ ቀዳማይ ነገር ሽግር ናይ ዓዲ ምልማድ ኩነታት ምልማድ ዓቕምኻ ምርኣይ እዚታት ሽግር ነይሩና እቲ ንኽረኽቦ ነበርና ደሞዝ ምስቲ ክንገብሮ እንደሊ ኣይሰማዕን እዩ ስለዚ እንታይ ክትገብር ኣለካ ብዙሕ ነገር ቀኒስካ ምስቲ እትዋትካ ክትከይድ ብግዲ ኣድላይ ኮይኑ ተረኺቡ እዚ ከዓ ናብ ኩሉና ጭንቂ ኣእትዩ ስለምንታይ ሽሕ እኳ ብልብኻ ኩሉ ክትገብሮ ክእሉ ኢልካ እንተኣተኻዮ ግን እቲ ዓቕምኻ ዘይበፅሖ ስለ ዝኾነ ትጭነቕ ኣብዚ ኩነት እናኸድና ኮልና ግን እንታይ ኮይኑ ኣሎ ንሕና ቀልጢፍና ምስ መፃና ቤተክርስትያን ማሕበር ክንኣቱ ደሊና ምስ ደለና በቲ ተዋሃበና ሓበሬታ ኣብዞም ፒልግሪም ሉትራን ቸርች ዝበሃሉ ኣብኣቶም ደቂ ማሕበር ኮይና ኣብኡ ደቂ ማሕበር ምስ ኮና ብሓቂ ሕያወት ሰባት ኣጋጢሞምና ብዙሓት ሰባት ክሕግዙ ደልዩ ብምኽሪ ብዝኾነ ነይሮም ወፊዮምልና ከዓ ድሓር ኣብኡ እናተመላለስና ከለና ግን እንታይ ኣሎ ኣብቲ ቤተ ክርስቲያን ኣብቲ ሎቢ ብዙሕ በብዓይነቱ ፅሑፋት ገለመለ ትርኢ እንዲኻ ሓደ መዓልቲ ከም ኣጋጣሚ ክንሪኦ ከለና ብዛዕባ ናይ ሓዳር ትምህርቲ ከም ዘሎ ዝርኢ ፅሑፍ ረኺብና ሕጂ ነዚ ፅሑፍ እዚ ምስ ረአናዮ ኣድራሽኡ ኩሉ ምስ ረኸብና ተመራሚርና ተዘራሪብና እምበኣር ንኺድ እሞ ንፈትም ኢልና ከድና ተማሂርና 3 መዓልትየን ፅቡቕ ግዜ ነይሩ ብሓቂ ዘሐጉስ ዝገበርናዮስ ዘሐጉስ እዩ ነይሩ ድሓር ከምኡ ምስ ገበርና እቲ ዘሎና ሽግር ወይ ከዓ እቲ ክንገብሮ ዘይከኣልና ነገራት ኣበይ ከም ዘሎ ክነለልየ ጀሚርና ንኣብነት እቲ ንዓኻ በቲ እዋንቲ ዘይርዳእካ ጥራይ ሓዳር ኣለኒ በዓልቲ ቤት ኣለኒ ደቂ ኣለውኒ ክትብል ግን ንዓኣቶም ከመይ ጌርካ ከም ትከናኸኑ ንዓኣቶም ከዓ ከመይ ጌርካ ከም ትኣልዮም ከመይ ጌርካ ከም ተፍቅሮም ግን ኣብቲ ቤት ትምህርቲ ምስ ከድና ዝረኸብናዮ ሓቅታት እዩ ስለዚ ኣብኡ መፂና ምስ ተምሃርና እቲ ኩነታት ብካልእ በቲ እዋንቲ ዝነበረ ዓይነት ኣረኣእያ እናረኣና ክንእረም ጀሚርና ከምዚ ዝበሎ በየነ ናብኡ ከይድና ርኢ እንተበልና ኣብቲ ኣኼባ ዝነበሩ ሰባት ኩሎም ሰብ ሓዳር ኩሎም ድማ ሓደ ዓይነት ሽግር ዘለና ንመስል እቲ ትምህርቲ ክቡና ከለውሲ ኩላህና ሓደ ዓይነት ኣብቲ ሓዳርና ዘሎ ሽግር ይመስል ዘይምርድዳእ ዘይምግድዳስ ሸለል ምባል ከምኡ ወዲ ከምኡ ዘለዎ ይመስል ድሓር እዚኣ ዳ ንሕና እስከም ኣንድያ ዘላትና ኢልና ከምዚ በየነ ዝበሎ ሒዝና ንገዛና ኸይድና ዘድልየና እዚ ማቴሪያልስ ሒዝና ኸይድና ድሓር ኣብ ቤተክርስትያንና መፂና
ንፓስተር ነጊርናዮ ከምዚ ዝበለ ትምህርቲ ተምሂርና ኣለና ሞ ኩሉ ሰብ ከዓ ሓደ እዩ ስለዚህ ኩላህና ንካታተላን ብሓደ ኮይንና ምስ በልኩ ኩሎም ቶም ሰብ ሓዳር ዝነበርና ብሓንሳእ ክንመሃሮ ጀሚርና ተምሂርናዮ ንዓና እውን ጠቕመና ነይሩ ከም ድግማ ኮይኑልና ቶም ካልኦት ሰባት ከዓ ቶም ዝመሃርዎ ዝነበሩ ከዓ ጠቒሞም ክኾኑ ተስፋ ገበር እምበኣር ንሕር ፍቓደኛታት ኮይንኩም ሲ እንታይ እያ እታ ዝወረደትኩም ፀገም ናብዚ ትምህርቲ እዚ ክትከዱ ክትመሃሩ ዝገበረትኩም ፀገም ሲ እንታይ እያ እቲ ሽግር ዘጋጥመና ነበቲ እዋንቲ ከምቲ ኣቐዲሙ ዝበልክዎ ናይ ሓድሕድ ምዝርራብ ናይ ሓድሕድ ቁም ነገር ምፍላጥ ንሓድሕድካ በቲ ዝግባእ መገዲ ክትፋቐር ሕውነት ክትገብር ስለምንታይ ኣብቲ ስራሕ መፂእካ ውዒልካ ብድኻም ኩሉ ስለትውዳእ ብዙሕ ግዜ እቲ ክትገብሮ ዝግባእካ ከይትገብር ትኽእል እቲ ክትገብሮ ዝግባእካ እንተዘይጌርካ ንነብስኻ ትጎዳእ ኣለኻ ነታ ብጨይትኻ እውን ትጎድእ ኣለኻ ማለት እዩ ስለዚ እዚ ነገራት እዚ ከዓ ኣፀቢቑና ከረር ከይድ ምስ ጀመረ ሽዑ ነቲ ነገራቱ ኩሉ እንደገና መሊስና ክነስተውዕለሉን ተገዲድና ብግድኻ ጌርናዮ ኻ ኣትሊስት እቲ ፕሮብሌምና ኣብ ምንታይ ከም ዝነበረ ፈሊጥና ድሓር ከምቲ ሸውሃት እውን ዝበለቶ ዓንተ ወይ ነቲ ትምህርቲ ምክትታል ከዓ ክስታይ ገይሩና ኣገዳስነት ሓዲሩና ስለዚ ንዕኡ ምስ ተምሃርና ወይ ከዓ ነቲ ትምህርቲ ክንመሃር ከለና ብነቲ ዝጎድለና ዝነበረ እንታይ ምዃኑ ከነስተብህል ክንመሃርን ክንእረምን ጀሚርና ሸውሃት ኣብዚ ኣንተ ትውስኽላ እንታይ ይኹም ፀገም እንታይ ነይሩ እንታይ ከተማሂሩ እዋ ፀገም እንታይ ነይሩ ዘይምግዳስ ከምቲ ዝበሎ በየነ ሽግሩ ነጊሩካ ኣሎ ብስራሕ ደኺመ መፅእ ከምዚ ዘይምግዳስ ሸለልትነት ዘይምስማዕ ብጠቕላሉ ተገዳስነት ዘይብሉ ኮይኑ እዩ ዝርድአኒ ነይሩ እዚ ነገራት እዚ ብዙሕ ግዜ ተመላልሽና እንተተዛረብናሉ ኣይሰርሐን በቲ ባዕልና ንገብሮ ኣብኡ ከይድና ግን ምስ ከድና ከመይ ጌርካ ከም ትዘራረብ ኣፍና ክንከፍት ከም ንኽእል እሞ ከመይ ጌርካ ትዘራረብ እዚ ከምዝን ክትገብር ከለኻ ንስ ከዓ ኣነ ከምዚ ይስማዓኒ ትዘራርብ ኣለዎ ይጥና ምክንያቱ ንስኻ እባ ከምዚ ንስኻ እባ ከምዚ ትብል ንስኻ እባ ከምዚ ትገብረኒ ዝበሃል ዝነበረ እቲ ከምዝን ንስኻ ከምዚ ሸለል ኢልካ ወይም ክዛረበካ ከለኹ ኢልካ ትሓልፎ ንዓይ ዘይትግደሰለይ ዘለካ ኮይኑ ይስማዓኒ እቲ ንዓይ ዝስማዓኒ ክነግሮ ትዘራርባ ቀይርናዮ ኣብኡ ምስከድና ኣዘራርባ ምሂሩና ድሓር ንሱ እውን ከምኡ ማእስ ኮይኑ ከምዚ ኮይኑ ክብል ጅምር ክዛረብ ጀሚሩ ስለዚ እቲ ዘሎ ኣብ መንጎና ዘይምርድዳእ ክፍታሕ ክኢሉ ቀልጢፉ ድዩ ተፈትሑ ኣይኮነን ትልምድሎ እንድዩ ቀስ እንዳበለ ግን እንዳተዘኻኸርና እንዳተነጋገርና እንዳሓይሸ ኸይዱ እዚ ትምህርቲ ንስኻትኩም ዝተምሃርኩምስ ንኻልኦት ዝጠቅም እዩ ኢልኩም ሲ ንኻልኦት ክመሃሩ መተባባዕኩም ዶ ተኣምኑሉ ዶ እዚ ትምህርቲ እዚ ጠቃሚ እዩ ምበልኩም ዶ ኣብ ልዕሊ እዚ ድማ ደይቲን ኣብቲ ትምህርቲ እትው ስለ ዝኾነ ብሓንሳብ ወፂኻ ሻና ሰተኻ ድዩ ወይ ኣብ ገዛኻ ኮይንካ ደይት ትገብረሉ ነገራት ሲ ክንዲ ምንታይ ኣገዳሲ እዩ ትብሉ ኣብ ሓዳር እዚ ናይ ፋሚሊ ላይፍ ዝብል ትምህርቲ ብዘይ መጠን ኣድላይን ጠቃሚን እዩ ስለምንታይ ኣብኡ ብመጀመርታ ኣብ መፅሓፍ ቅዱስ ተመስርተ ነገር እዩ ካልኣይ ከዓ እቶም መምህራን ብዙሕ ልምምድ ብዙሕ ፕራክቲስ ዝነበሮም ምስ ብዙሓት ሰብ ሓዳር ተዛሪቦም ካብ ብዙሕ ነገራት ኣውፂኦም ዘዳልውዎ ትምህርቲ ስለዝኾነ ነቲ ከጋጥመናዩ ኢልካ ተሓስቦ ነገራት ንዕኡ ዝሽፍን ስለዝኾነ ብዘይ መጠን ኣድላይ እዩ ንፋዓት መምህራን ኣለዎም ዝኣክል ማቴርያልስ ከዓ ኣለዎም ስለዚ ከም ኣነ ብሕልፊ እዞም ኣጓዝ ወይ ሓድሽቲ መርዑ ወይ ከዓ መርዓዊ ዝሓስቡ እንትኾኑ ከይዶም ነዚ ትምህርቲ እዚ እንተዝካፈልዎ
ويكأنتناتهم ماتيريال رخيوم انت تصنعوه انت زمخرلو خا بلاي ما تنصبوا يبلكم تي ماتيريال ببعينتي زلو كما دلاينتي እና ክገልጸልና خلص ልክ ክትሪኦ ከለኻስ እቲ ኣነ ዘድልየኒ ኣብኡ ረኽቦ እቲ ኣነ ዝፃጎሞ ዝብሎ ወይም እቲ በየነ ዝብለኒ ኣብቲ ሓዳር ዘሎሲ ኣብቲ መፅሓፍ ብስርዓት ትረኽቦ እንጂ ንሕና ንሱ ምስ ረአናን ኣዚዝና ምፅኢና ሽዑኡ ምስ ረአናዮ ምስ ተመሃርናዮ ኣብ ቤተ ክርስቲያንና ምፅኢናዮ እንት ዝበልኩኻ እቶም ቤተ ክርስቲያን ንርናኻ ኩላህና ተኸታቲልናዮ መጀመርያ ሓድነትና እንታይ ምዃኑ ኣብ ሓዳርና ቅዱስ ቃሉ እንታይ ይብለና ልክ ከምቲ ይገርመካ እቲ መጽሓፍ ቅዱስ ዝብለስ እቲ ናህና ባህርያት እዩ ባህልና ንሱ ከም ዝብለና ተመሊሹ ድማ ብሓንሳ ክንደጋገፍ ከመይ ጌርና ከም ንሰርሕ ሓቢርና እንድሕር ኣነ ምድሪ ዝውሉል ኮይነ ንሱ ቁሕት ይሓፅብ እንድሕር ንሱ ወሓፍ ዘውፅእ ኮይኑ ኣነ ዓራተ ንፅፍ ወይም ቫይስ ቨርሳ ከምዚ ጌርና ተደጋጊፍና ክንሰርሕ ምሂሩና ንገብሮ ኣለና እግዚአብሔር ባርኮም ቶም ሰውትካ እንዳውም ኣብዚሕኩም ብዙሕ ትሰርሑ ድሕሪኡ ድማ እንድሕሪ ተጋራጭና ወይም ዓውዓው ተባሂልና ከመይ ጌርና ነትግርጭት ከም ንፈትሖ ካ ተማሂርና ክንዲ ናብ ካልእ ሰብ ከይድና ንሓትት ክንዲ ኣብ ካውንስለር ንኸይድ ባዕልና ካውንስለርስ ነው እንዳውም እንኳን ንኻልኦት ካውንስል ንገብር ንዘይፈልጡ ስለዚ እቲ ትምህርቲ ብጣዕሚ ፅቡቅ እዩ ብዝከኣለና መጠን ብትግርኛ እንዳተርጎምና መሃሮ እንግሊዝ ዝኽእሉ ቀሊል እዩ ሓንቲ ነገር ኣይታ መጽሓፍ ትመጽእ መጽሓፍ ቅዱስ ትመጽእ እንታይ ዝብል ዘሎ ኢልና ኢና ንረኣዮ ካብኡ ኸይድና ሆምወርክ ሒዝና ኢና ንኸይድ ሰማዕቲ ጥራሕ ኣይኮንና ከይድና ኣብ ምትግባር ከመይ ከም ንገብሮ ዴት ዝበሃል ከም ተቐደም ሕፅያት ኮለና ዴት ንወፅን ምሽ ነርና ኣብዚኣ ከዓ መዓልቲ ወሲና ዴት ንኸይድ ብዛዕባ ክንዛረብ ገዛ ገዲፍና ወይም ኣብ ገዛ ደቅና ኣደቂስና ወይም ደቅና ዝሕዙልና ጌርና ንሕና ንደገ ንወፅእ ንድራር ንወፅእ ወይም ንሻህ ንወፅእ ሽዑ እዚኣ ሆምወርክና እንታይ ትብል ብዛዕባ እታ ሳብጀክት ዝተምሃርናያ ነፅንዕ ኣብ ምትግባር ንገብራ ሓያለ ሓንሳእ ተነሃህረካ ግን ንፅንቦ እዩ ኩሉ ነገር እና ክንጅምሮ ከለና ነቲ ትምህርቲ ብጸሎት ኢና ንጅምሮ ክንዓፅኦ ከለና ብጸሎት እዩ ስለዚ እግዚአብሔር ዘለዎ ማእከል ምንም ነገር ኣይከሽፍን እዩ በዚ ከምዚ ንብዝሓት ወይ ሓሊፋ ምስለን ዛ ትምህርቲ ጠቃሚትካ ኮይና ረኺብና እያ ሙባባቤነ እዚ ዴቲንግ ዝብል ዘሎ ኣብቲ ትምህርቲ ዘሎስ ኣዝዩ ኣግድላይ ነገር ኢልካ ብተኣምን هو بحكي ديتين اب مستمر خاطر يكون قدم مرعون تفالط كلها تغورو نغرات طبيكات فالطلو طبيكات نمرولو نعي خونديو نعي خونديا الكا جلس كان تزربكا انتخم تخون تتغورو مريچا كيف هكا بصوري حلنا تقبل مالتي سيدي ديتين بحكي أدلاي زي دحر مرعون كتصن زلو نقراتي سلمتاي أبتي ديتين حد نقر سب كوينو زي قاراتشو سب كوينو زي حد نقر زي مسمع كركب سلزغل اتوم ناي مرعات مرتز مهرو سبات ديتين مقبار حانت أمولو انتي كم تزاربون ردو خايم سنعو وسيتكا نحاد هدكا ناتما خركا نحاد هدكا نتي قدل نفتحكا كنتو تخيل نقرس زخوني بزي مثلا نلاي شو هاتينا انتي تبل كم لمده نوصدو لنا شعينا هي خميل لخو نبلالو يهم نبحالو اللو قزي نسو شعو تديتين كم تبين زبلو دلايكا تزاربلو بينخا خوينكا نصا خوينكا تزاربلو قلعو زي سمعلو تليفون زي بلو غاشا زي مصلو ابحت زبل بوتا غيركا እንኳን ዳር እንድሕሪ ደሊኻዊን ብስርዓት ሽምዓ ኣብሪህካ ኣብ ጽቡቕ ድራር ኮይንካ ዓይንን ዓይን እንዳተራእኻ ትዛራረበሉ እና ሽሕኳ
ተጋጊና ተቃይምና እንተነበርና ሽዑ ሰላም ንገብረሉ እንታይ እዩ ዝሓይሽ ንብለሉ ስለዝኾነ ናይ ሓቂ ኣድላይ ነዚ ብጣዕሚ ኢና ንጨቀሉ ኣብቲ ትምህርቲ ከይዶም ከዓ እንታይ ከም ዝገበሩ ከዓ መፂኦም መልሲ ክህቡ ኣለዎም ስለዚ ሲ ኣብ ምትግባር እያ ትሕግዘና ነቲ ናይ ሓዳር ትምህርቲ ሲ ክንገብሮ ከም ዘለና እያ ትሕግዘና